ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ዝመሓላለፍ ፕሮግራምና እዩ። እዚ ፕሮግራም ንግሆ ንግሆ እዩ ዝመሓላለፍ፣ ሓጺር ናይ 5 ደቂቕ ንመዓልቲ ዝኸውን ቃል እዩ። ንዝበለጸ መዓልቲ ዝኸውን ዝበለጸ ቃል ዝብል ፕሮግራም እዩ። ሎሚ ድማ ነዚ መዓልቲ ዝኸውን ቃል ክንርኢ ኢና። ሎሚ ንርእዮ ቃል ምስ ጎይታ ዝመላለሱ ክውሰዱ እዮም። ምስ ጎይታ ዝመላለሱ ክውሰዱ እዮም። እንታይ ማለት እዩ? ምስ ጎይታ ዝመላለሱ ክውሰዱ እዮም። እቶም ናይ ብሓቂ ምስ ጎይታ ዝመላለሱ፣ እቶም ምስ ጎይታ ምምልላሶም ዕምቆት ዘለዎ፣ ንሶም ሓደ መዓልቲ ካብ ማእከል ኩሉ ህዝቢ ክውሰዱ እዮም፣ ክንጠቑ እዮም። ግዜ ክመጽእ እዩ። መጽሓፍ ቅዱስ ስለ ሄኖክ ከምዚ ኢሉ ይዛረብ ኣብ ዘፍጥረት ምዕራፍ 5 ጥቕሲ 24፣ ሄኖክ ከኣ ምስ ኣምላኽ ተመላለሰ እሞ ኣምላኽ ወሲድዎ እዩ እሞ ኣይተረኣየን። ርኢኹም፣ ሄኖክ 300 ዓመት፣ ወዲ 60 ዓመት ምስ ኮነ፣ ድሕሪ 300 ዓመት ምስ እግዚኣብሔር ተመላለሰ እዩ ዝብል። ምስ እግዚኣብሔር 300 ዓመት ምስ ተመላለሰ፣ ኣመና ኣብ ኣምላኽ ዘለዎ ርድኢትን ዕምቆትን እንዳወሰኸ ስለ ዝኸደ፣ ምስ እግዚኣብሔር ዘለዎ ጥብቀት እንዳወሰኸ ስለ ዝኸደ፣ ምስ ኣምላኽ ምምልላሱ እንዳወሰኸ ስለ ዝኸደ፣ ምድሪ ክትሕዞ ኣይከኣለትን። ከም ሰብ ኣብ ምድሪ ክነብር ኣይከኣለን። እግዚኣብሔር ኣልይዎ። ሄኖክ ተወሲዱ እዩ እሞ ኣይተረኣየን ተባሂሉ። ሓደ መዓልቲ ንሄኖክ ዝርእይዎ ዝነበሩ ሰባት ንሄኖክ ስኢኖሞ። ንምንታይ ተተባሃለ? ምስ ኣምላኽ ኣመና ካብ ምምላሱ ዝተላዕለ ኣብ ማእከል ሰባት ክርከብ ኣይከኣለን። ተወሲዱ ካብ ማእከል ሰባት። ሄኖክ እዚ ዝገበሮ ነገር ብኸመይ ዓይነት መንገዲ እዩ ገይርዎ? ብኸመይ ዓይነት መንገዲ እዩ ሄኖክ ምስ ኣምላኽ ክመላለስ ክኢሉ? መጽሓፍ ዕብራውያን ከምዚ ኢሉ ተዛሪቡ። ዕብራውያን 11 ጥቕሲ 5፣ ሄኖክ ሞት ምእንቲ ከይርኢ ብእምነት ገዓዘ፣ ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘግዓዞሲ ኣይተረኸበን። ሄኖክ ስቕ ኢሉ ኣይኮነን ግዒዙ፣ ቅድሚ ምግዓዙ ንኣምላኽ ኣስሚርዎ እዩ። ኣምላኽ መስኪሩሉ እዩ። ጽቡቕ ጸብጻብ ናብ ሰማይ ኣሕሊፉ እዩ። ብኸመይ ግን ከምኡ ገይሩ? ብእምነት። ሄኖክ ኣዝዩ ናይ እምነት ሰብ እዩ ነይሩ። ብእምነት ኣዝዩ ዝዓበየ ሰብ እዩ ነይሩ። ብእምነት ኣዝዩ ጃያንት እዩ ነይሩ። ብእምነት ሰብኣይ እዩ ነይሩ። ርኢኹም፣ ንእግዚኣብሔር ብእምነት ጥራሕ ኢና ነስምሮ። እቶም ምስ ኣምላኽ ብእምነት ዝመላለሱ፣ ንሶም ጽቡቕ ጸብጻብ እዮም ናብ ሰማይ ዘሕልፉ። ንሶም ልክዕ ከምቲ ሄኖክ ሓደ መዓልቲ ዝገዓዘ ንሞት ዘይረኣየ፣ ኣብዚ ሕጂ ኣነ ንስኹምን ዘለናዮ ግዜ ድማ ንሞት ዘይርእዩ ክርስትያናት ኣለዉ። ንሓይሊ ሞት ሓሊፎም ድጉዕዙ ክርስትያናት ኣለዉ። እንታይ ማለት እዩ? እዚኦም ኣብቲ ጎይታ ኢየሱስ ክርስቶስ ዝመጸሉ ኣብ ደበና ካብ ምድሪ ተነጢቖም ናብ ጎይታ ዝኸዱ ሰባት እዮም። ሃሌሉያ። መጽሓፍ ቅዱስ ከምዚ ኢሉ ስለዞም ኣብዚ ግዜ ዘለና ክዛረብ ከሎ፣ ቀዳማይ ቆሮንቶስ 15 ካብ 51 ደሎ ከምዚ ኢሉ፣ እንሆ ምስጢር እነግረኩም ኣለኹ፣ ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እሞ እቶም ምዉታት ድማ ብዘይ ሓልፍ ክትንስኡ እዮም። ንሕና እውን ክንልወጥ ኢና። ንሕና ርኢኹም ዘይሞትና እዩ ዝዛረብ ዘሎ። እቶም ዝሞቱ ክትንስኡ እዮም ብኻልእ ስጋ ኢሉ። እቶም ብህይወት ዘለና ድማ ኢሉ ኣይክንድቅስን ኢና ኢሉ፣ ክንልወጥ ኢና ኢሉ። ብኻልእ ኣዘራርባ ኣብዚ ሕጂ ኣነ ንስኹምን ዘለናዮ ናይ መጨረሻ ግዜ ጎይታ ዝመጸሉ ሰዓት፣ ጎይታ ክመጽእ ከሎ እቶም ምስኡ ዝመላለሱ ብቕጽበት ዓይኒ ካብ ማእከል ሰብ ክጠፍኡ እዮም። ብቕጽበት ዓይኒ ክልወጡ እዮም። እንታይ ማለት እዩ ክልወጡ? ናብ ጎይታ ብናይ ሰማያዊ ስጋ ተለዊጦም ኣብ ሰማይ ምስ ጎይታ ክራኸቡ እዮም። እሶም ግን ብቕጽበት ዓይኒ ካብ ምድሪ ክእለዩ እዮም። ብሩኻት፣ ነዚ ነገር እዚ ርእስኹም ኣዳልዉ። ምስ ጎይታ ተመላለሱ። ከምቶም ብቕጽበት ዝልወጡ መታን ክትልወጡ፣ ከምቶም ካብዛ ምድሪ እዚኣ ዝንጠቑ መታን ክንንጠቕ፣ ንዕኡ ምንባር ንጀምር። ሄኖክ ስቕ ኢሉ ኣይኮነን ተነጢቑ። ሄኖክ ስቕ ኢሉ ኣይኮነን ተሳኢኑ። ምስ ኣምላኽ ስለ ዝተመላለሰ እዩ ተሳኢኑ። ከም ድላዩ ኣይኮነን ሄኖክ ድመላለስ ነይሩ። ምስ ኣምላኽ እዩ ድመላለስ ነይሩ። ከም ድላዩ ኣይኮነን ሄኖክ ዝነብር ነይሩ። ንኣምላኽ እዩ ዝነብር ነይሩ። ተመስኪሩሉ እዩ ተባሂሉ እዩ መጽሓፍ ቅዱስ። ዝተመስከረሉ ህይወት ይሃልወና ብሩኻት። ብእምነት ንጌ፣ ብእምነት ንመላለስ። ንምንታይ? መታን እታ መዓልቲ እቲኣ ምስ መጸት፣ ከምቶም ብቕጽበት ካብ ምድሪ ዝልወጡ፣ ካብ ምድሪ ዝውሰዱ፣ ከምኦም መታን ብቕጽበት ካብ ምድሪ ክንውሰድ። ስለዚ መጽሓፍ ቅዱስ ካልኣይ ቆሮንቶስ ከምኡ ኢሉ ኣሎ። ግናኸ ኢሉ ምዕራፍ 5 ዘሎ ጥቕሲ 8፣ እምንቶ ኣላትና፣ ካብ ስጋ ግዒዝና ምስ ጎይታ ክንነብር እውን ባህጊ ኣሎና። ርኢኹም፣ ካብ ስጋ ግዒዝና ምስኡ ንነብረሉ ግዜ ከም ዘሎ ንፈልጥ ኢና። እዚ ግዜ እዚ ግን ኣብ ዘመነይን ኣብ ዘመንኩምን ግን ብቕጽበት ዓይኒ ብምልዋጥ እዩ ክፍጸም። ስለዚ ኩላትና ኣይክንመውትን ኢና፣ ኩላትና ኣይክንድቅስን ኢና። መጽሓፍ ቅዱስ ከምኡ እዩ ዝብል፣ ኩሉ ሰብ ክመውት ኢልኩም ኣይትእመኑ፣ ኣይመውትን እዩ ኩሉ ሰብ። ምኽንያቱ ንንጠቕ ኣለና። ኣነን ንስኹምን ካብቶም ዝንጠቑ ክንከውን ኢና በኢየሱስ ክርስቶስ ስም። ስለዚ ብእምነት ተመላለሱ። ኩለን መዓልታትኩም እቲ ልዑል ከም ድመጽእ እንዳሓሰብኩም ንዕኡ ንበርዎን። እቶም ንዕኡ ዝነብሩ ንሱ ከምቲ ንሄኖክ ዝወሰዶ፣ ከምቲ ንሄኖክ ዘግዓዞ፣ ከምቲ ንሄኖክ ሞት ከም ዘይርኢ ዝገበሮ፣ ከምኡ ሞት ዘይርእዩ ዝንጠቑ ዝውሰዱ ደቂ ኣምላኽ ኣለዉ። እቲ ግዜ ኸኣ ሕጂ እዩ። ንምንጣቕ ተዳለዉ፣ ምኽንያቱ ምስኡ ዝመላለሱ ሓደ መዓልቲ ክውሰዱ እዮም። ኣምላኽ ባርኽኩም። ንስኹም ብሉጻትን ክቡራትን ኢኹም።